ከመይ ተምስዩ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ናብ ቀንዲ ነጥብታቱ። ሎሚ ብዝተገብረ ምርመራታት 60 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 39 ተፋንዮም። ኣብ ንኡስ ዞባ ሰልዓ ዝተሃንጻ ሓሙሽተ ኣብያተ ትምህርቲ ተመሪቐን። ኣብ ስዊዘርላንድን ላስ ቬጋስን ዝነብሩ ዜጋታት ስድራ ስውኣት ናይ ምንባይ ሓላፍነት ወሲዶም። ነበርቲ ሲድኒ ኣውስትሬልያ ንክልተ ሰሙን ካብ ገዝኦም ከይወጹ ተኣዚዞም። ኣብ ማዳጋስካር ልዕሊ 1 ሚልዮን ሰባት ህጹጽ ናይ መግቢ ረድኤት ከም ዘድልዮም ተገሊጹ። ኣብ ጀርመን ብመጥቃዕቲ ስሕለት ሰለስተ ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ሎሚ 26 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 60 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 43 ኣብ ኣስመራ ዞባ ማእከል፣ 14 ኣብ ዞባ ደቡብ ማለት ሸውዓተ ኣብ ዓዲ ቀይሕ፣ ኣርባዕተ ኣብ እምኒ ሓይሊ፣ ክልተ ኣብ መንደፈራ፣ ሓደ ኣብ ደቀምሓረ ከምኡውን ሓደ ኣብ ከረን ዞባ ዓንሰባ፣ ሓደ ኣብ ኣዲባራ ዞባ ጋሽ ባርካ፣ ሓደ ድማ ኣብ ባጽዕ ዞባ ሰሜናዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 25 ኣብ ዞባ ደቡብ፣ 14 ኣብ ዞባ ማእከል ብጠቕላላ 39 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 5780 በጺሑ ኣሎ። 5261 ካብዚኦም ሓውዮም ዝተፋነዉ፣ 21 ብሞት ዝተፈልዩ፣ 498 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ሰነ 2021። ብምውህሃድ መኸተ ልምዓት፣ ሚኒስትሪ ትምህርትን ምምሕዳር ዞባ ጋሽ ባርካን ኣብ ንኡስ ዞባ ሰልዓ ምምሕዳራት ከባቢ ደባሳተ፣ ሓምበክታ፣ ጣሕራ፣ ርከብን ፉቱይን ዝተሃንጻ ሓሙሽተ ኣብያተ ትምህርቲ ካብ 21 ክሳብ 24 ሰነ ተመሪቐን። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዝተኻየደ ስነ ስርዓት፣ ኣመሓዳርቲ ንኡስ ዞባ ኣቶ ውኤላ መሓመድ ዓሊ ኣብ ዘስምዖ ቃል፣ መንግስቲ ማሕበራዊ ኣገልግሎታት ንምስፋሕን ንምምዕባልን ብዝወስዶ ዕቱብ ስጉምቲ፣ እዘን ዝተሃንጻ ኣብያተ ትምህርቲ ምስቲ ኣቐዲሙ እተጸርገ ጽርግያ ተደሚረን፣ ኣብ ምዕባለ እቲ ከባቢ ደፋኢ ኣበርክቶ ከም ዝህልወን እምነቱ ልዑል ምዃኑ ሓቢሩ። ንተራ ህዝቢ፣ ህዝባዊ ሰራዊትን ኣሃዱታት ምክትታል ዶባትን ዝመጎሰ ኣቶ ውኤላ፣ ኣብ ከባቢታት ባድን፣ ምዕርን ሕሩምን ኣብ ዳሳት ዘምህራ ዘለዋ ኣብያተ ትምህርቲ ናብ ዘመናዊ ህንጻታት ክሰጋገራ ዝካየድ ጻዕሪ ክሕይል ኣዘኻኺሩ። ኣዛዚ እዚ ምዕራብ ሰሜን ዶባት ኮሎኔል ዮናስ ብፁዕ ኣምላኽ ብወገኑ፣ ፍልጠት ዝቐሰሙ ዜጋታት ንምህናጽ ኣብ ሰላሰል ዕማም ተራተን ኣብያተ ትምህርቲ ብቐሊል ከም ዘይጥመት ብምጥቃስ፣ ተሳትፎ ሕብረተሰብን መሻርኽቲ ስራሕ ኣካላትን ክዓዝዝ፣ ወለዲ ድማ ደቆም ናብ መኣዲ ትምህርቲ ክልእኹን ብግቡእ ክከታተሉን ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ እተን ሓደስቲ ኣብያተ ትምህርቲ መቐጸልታ ናይቲ ከከም ቀዳምነታቱ ክዋደድ ዝጸንሐ ማሕበራዊ ኣገልግሎታት ከም ዝኾና ብምሕባር፣ እቲ ህንጻታት ዘድሊ ውጽኢት ዝርከቦ፣ ዕድሚኡ ንትምህርቲ ዝኣኸለ ቆልዓ ኣብ መኣዲ ትምህርቲ ምስ ዝጽንበር ስለ ዝኾነ፣ ኣመሓደርቲ ከባብን ኣነባበርቲ ዓድን ግቡእ ተርኦም ክጻወቱ ኣተሓሳሲቡ። ሓንቲ ካብ 16 ንኡስ ዞባታት ጋሽ ባርካ ዝኾነት ንኡስ ዞባ ሰልዓ፣ ኣብ ትሽዓተ ምምሕዳራት ከባብን 33 ዓድታትን ዝጥርነፉ 25,000 ህዝቢ ይነብራ። ኣብ ዝተፈላለያ ከተማታት ስዊዘርላንድ ከምኡውን ላስ ቬጋስ ሕቡራት መንግስታት ኣሜሪካ ዝነብሩ ዜጋታት 20 ሰነ ብልዑል ሓበን ኣብ ዝዘከርሉ መብጽዕኦም ንትግባረ ሕድሪ ሰማእታት ኣሐዲሶም። እቶም ዜጋታት ብተወሳኺ ኣብ ርእሲ እቲ ንምስሳን ሕድሪ ሰማእታት ዝገበርዎ ገንዘባዊ ወፈያታት ሓላፍነት ምንባይ ስድራ ስውኣት ንሓደን ክልተን ዓመት ወሲዶም። ካብ ኤምባሲ ኤርትራ ኣብ ስዊዘርላንድ ብመሰረት ዝበጽሐና ሓበሬታ፣ ሽማግለ ምሕጋዝ ጽጉማት ስድራ ስውኣት ካንቶን ጀኔቫ ንሸሞንተ ጽጉማት ስድራ ስውኣት 5760 ፍራንክ፣ ማሕበረሰብ ኤርትራውያን ካንቶን ባዝል ንምስሳን ማዕከን ሕድሪ ሰማእታት ዝውዕል 3890 ፍራንክ፣ ማሕበረሰብ ኤርትራውያን ካንቶን ሸፋውዛን 570 ፍራንክ፣ ማሕበረሰብ ካንቶን ሉዘርን ንምስሳን ሕድሪ ሰማእታት ዝውዕል 2770 ፍራንክ፣ ኣቶ ተኸስተ ተስፋማርያምን ወይዘሮ ሳራ የማነን ካብ ካንቶን በርን ሓንቲ ስድራ ስዋኣት ንምጥዋር ብዝኣተውዎ መብጽዓ ናይ 2 ዓመት 720 ፍራንክ፣ ማሕበረሰብ ኤርትራውያን ካንቶን ዙሪክ ንምስሳን ሕድሪ ሰማእታት 6200 ፍራንክ፣ ሽማግለ ካንቶን ሶሎተርን 4510 ፍራንክ፣ ሽማግለ ካንቶን በርን 3000 ፍራንክ ንምስሳን ማዕከን ሕድሪ ሰማእታት ክወፍዩ እንከለዉ፣ 18 ስድራ ስዋኣት ንምጥዋር ድማ መብጽዓ ኣትዮም። ብተመሳሳሊ ኣብ ላስ ቬጋስ ሕቡራት መንግስታት ኣሜሪካ ዝነብሩ ዜጋታት ኣብ ዘካየድዎ ተመሳሳሊ ናይ ዝኽሪ መደብ፣ ሸውዓተ ዜጋታት ነናይ 2 ዓመት፣ 65 ዜጋታት ድማ ነናይ 1 ዓመት ሓላፍነት ምንባይ ስድራ ስዋኣት ምውሳድ ብድምር 30,000 ዶላር ኣታዊ ገይሮም ኣለዉ። ትማሊ ብናይ ውልቂ ናይ ግዜ ውድድር ክሮኖሜተር ዝፈለመ ሻምፒዮን ኤርትራ 2021 ሎሚ ብኣርባዕተ ናይ በረኻ ውድድራት ቀጺሉ ውዒሉ። ኣብዚ ውድድራት ደቂ ኣንስትዮ ናይ ኤሊትን ናይ ትሕቲ 23 ዓመትን ካብ ሰላዕ ዳዕሮ ተበጊስካ መንደፈራ በጺሕካ ኣብ ሰላዕ ዳዕሮ ዝዛዘም ናይ 85 ኪሎ ሜተር ውድድር እዩ ተሰሪዕለን። ኣብ መወዳእታ ኣብ ናይ ኤሊት ኣባል ክለብ ጋላ ነፍሒ ብስራት ገብረ መስቀል ብ2 ሰዓት 52 ደቂቕን 8 ካልኢትን ሻምፒዮን ኤርትራ 2021 ክትከውን እንከላ፣ ኣብ ናይ ትሕቲ 23 ዓመት ድማ ኣባል ክለብ ደንደን ኣድያም ዳዊት ብ2 ሰዓትን 52 ደቂቕን 13 ካልኢትን ቀዳመይቲ ኮይና ውድድራ ዛዚማ። ተቐዳደምቲ ጁኒየር ደቂ ኣንስትዮ ብወገነን ካብ ሰላዕ ዳዕሮ ተበጊሱ ኣብ ሓምላይ ደሴት ዝተዛዘመ ናይ 50 ኪሎ ሜተር ውድድር እየን ኣካይደን። ኣባል ክለብ ዞባ ደቡብ ሞናሊዛ ኣርኣያ ድማ ብ1 ሰዓትን 49 ደቂቕን 48 ካልኢትን ናይ መድረኽ ዓወት ኣመዝጊባ። ኣብ መወዳእታ መስመር መንደፈራ ሰላዕ ዳዕሮ 85 ኪሎ ሜተር ዝሸፈነ ውድድር ካብ ዘካየዱ ጁኒየር ደቂ ተባዕትዮ፣ ኣባል ክለብ ደንደን ጳውሎስ ገብረ መስቀል ብ2 ሰዓት 8 ደቂቕን 43 ካልኢትን ብምዝዛም ኣብ ምድቡ ሻምፒዮን 2021 ኮይኑ። ሻምፒዮን ኤርትራ 2021 ጽባሕ ሰንበት ካብ ሰላዕ ዳዕሮ ተበጊሱ ብመንደፈራ ናብ እግሪ ሽከቲ፣ ካብኡ ድማ ናብ መንደፈራ ብምምላስ ኣብ ሰላዕ ዳዕሮ ብዝዛዘም ናይ 155 ኪሎ ሜተር ናይ ዓበይቲ ወይ ኤሊት ውድድር መጋረጅኡ ክዓጽ እዩ። ዝኸበርኩም ተኸታተልቲ፣ ብዛዕባ እዚ ውድድርን ዝተመዝገበ ውጽኢትን ዝተዳለወ ጸብጻብ ድሕሪ ዜና ክቐርብ እዩ። ኣብ ከተማ ዓሰብ ጽሬት ከተማ ብምውሓስ ብርስሓት ዝመሓላለፉ ሕማማት ንምክልኻል ህዝብን ኣባላት ሓይልታት ምክልኻልን ኣድማዒ ማእቶታዊ ንጥፈታት የሰላስሉ ኣለዉ። እቲ ወፈራ ኣብ ቀንዲ ጎደናታትን ካልእ ከባቢታትን ብስሩዕ ከም ዝካየድ ዝጠቐሰ ኣብ ምምሕዳር ከተማ ዓሰብ ሓላፊ ቁጠባዊ ልምዓት ኣቶ ንጉሰ ፍካረ፣ ኣባላት ክፍልታት እዚ ምብራቕ ነቲ ህዝቢ ዘካይዶ ወፈራ ዝድርዕ ኣበርክቶ ይገብሩ ከም ዘለዉ ሓቢሮም። እቲ ስራሕ ምእላይ ኣብ ወሰናስንን ማእከልን ከተማ ዓሰብ ብብዝሒ ዝርከብ ገረብ ተምሪ ሙሳ ከም ዘጠቓልል ዝሓበረ ስታፍ ምምሕዳር እዚ ምብራቕ፣ እቲ ስራሕ ክዕወት ዘድሊ መሳርሕታትን መሳለጥያታትን ክማላእ ተላብዮም። ኣብ ምምሕዳር ከተማ ዓሰብ ሓላፊ ቁጠባዊ ልምዓት ኣቶ ንጉሰ ፍካረ ኣብ መወዳእታ፣ ህዝቢ ብብዝሒ ኣብ ዝነብረሎም ከምኡውን ናይ ዕዳጋ ቦታታትን ገማግም ባሕርን ካብ ኣገልግሎት ወጻኢ ኮይኖም ዝጸንሑ ኣጋንእ ተጸጊኖምን ሓደስቲ ተወሲኾምን ስለ ዘለዉ፣ ካብ ኣጋንእ ወጻኢ ከይጓሓፍ ኣዘኻኺሮም። ዜና መስዋእቲ። ገዲም ተጋዳላይ ኣሕመድ መሓመድ ሑሴን ብዝሓደሮ ሕማም ኣብ መበል 87 ዓመት ዕድሚኡ ሎሚ 26 ሰነ ተሰዊኡ። ኣብ 1974 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ገዲም ተጋዳላይ ኣሕመድ መሓመድ ሑሴን ኣብ ዝተፈላለየ ኣሃዱታት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ኣሕመድ መሓመድ ሑሴን በዓል ሓዳር እዩ። ስነ ስርዓት ቀብሩ ድማ ሎሚ ቀዳም 26 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኣሕመድ መሓመድ ሑሴን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ምምሕዳር ከተማ ሲድኒ ናይ ኣውስትራልያ ለበዳ ዴልታ ተባሂሉ ዝጽዋዕ ሓድሽ ጅር ኮሮና ቫይረስ ንምግታእ ነበርቲ ንኽልተ ሳምንቲ ካብ ቤቶም ከይወጹ ትእዛዝ ኣመሓላሊፉ። እቲ ምምሕዳር ነዚ ስጉምቲ እዚ ዝወሰደ ኣብታ ከተማ መልከፍቲ ናይቲ ሓድሽ ጅር እናወሰኸ ብምምጽኡ እዩ። መጠን መልከፍቲ ምስ ዝውስኽ እቲ ኣብ ገዛኻ ናይ ምጽናሕ ኣዋጅ ናብ ካልኦት ከተማታት ኣውስትራልያ እውን ክትግበር ምዃኑ ሰብ መዚ እታ ሃገር ኣፍሊጦም ኣለዉ። እቲ ቫይረስ ኣብዚ እዋን እዚ ኣብ ሓያሎ ሃገራት ኤውሮጳ ክላባዕ ጀሚሩ ከም ዘሎን መጠን መልከፍቱ ክሳብ ዝመጽእ ወርሒ ነሓሰ ናብ ዝለዓለ ደረጃ ክበጽሕ ከም ዝኽእልን ክኢላታት ጥዕና ከጠንቅቑ ጸኒሖም እዮም። እቲ ፈለማ ኣብ ህንዲ ዝተላብዐ ሓድሽ ጅር ኣብታ ሃገር ከቢድ ሰብኣዊ ክሳራ ከም ዘስዓበ ጸብጻባት ጥዕና የረድኡ። ዝምዕብሉ ዘለዉ ሓደስቲ ጅራት ኮሮና ቫይረስ ነቲ ለበዳ ንምግታእ ንዝካየድ ዘሎ ጻዕሪ ብድሆ ክፈጥሩ ከም ዝኽእሉ እዩ ዝስጋእ። ኣብ ማዳጋስካር ብሰንኪ ዝተኸስተ ደርቂ ልዕሊ 1 ሚልዮን ሰባት ህጹጽ ናይ መግቢ ረድኤት ከም ዘድልዮም ዓለማዊ ውድብ መግቢ ኣፍሊጡ። ልዕሊ 400,000 ካብዚኦም ሓደጋ ዓጸቦ ኣንጸላልይዎም ከም ዘሎ ዝሓበረ እቲ ኣህጉራዊ ውድብ፣ ህጹጽ ሓገዝ ምስ ዘይግበር ሰብኣዊ ቅልውላው ከይስዕብ ስግኣት ገሊጹ ኣሎ። እቲ ተርእዮ ኣብ ዝሓለፈ 40 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ሓደጋታት ዝኸፍአ ምዃኑ ጸብጻባት ሓቢሮም። ኣብ ዝሓለፈ ሰለስተ ዓመታት ዝነበረ ዋሕዲ ዝናብን ኣብዚ እዋን እዚ ተኸሲቱ ዘሎ ለበዳ ኮሮና ቫይረስን ቀንዲ ጠንቅታት ናይቲ ሓደጋ ምዃኖም ተፈሊጡ። ደቡባዊ ክፋል ማዳጋስካር ሕልፊ ካልእ ከባቢታት ተሃስዩ ከም ዘሎ ዓለማዊ ውድብ መግቢ ሓቢሩ። ብሰንኪ ክሊማዊ ምምዝባል ሓያሎ ሃገራት ንዝተፈላለየ ባህርያዊ ጸገማት ይቃልዓ ከም ዘለዋ ይፍለጥ። ትማሊ 25 ሰነ ኣብ ጀርመናዊት ከተማ ቩርዝበርግ ብዝተፈጸመ መጥቃዕቲ ስሕለት ብውሕዱ ሰለስተ ሰባት ከም እተቐትሉ ፖሊስ እታ ሃገር ሓቢሮም። ብሰንኪ እቲ መጥቃዕቲ ሓሙሽተ ካልኦት ከም ዝቖሰሉ ዝሓበሩ ኣዘዝቲ ፖሊስ ጀርመን፣ መበገሲኡ ንምፍላጥ መርመራ ይካየድ ከም ዘሎ ገሊጾም። ነቲ መጥቃዕቲ ከም ዝፈጸመ ዝተጠርጠረ ሶማላዊ መበቆል ዘለዎ ወዲ 24 ዓመት መንእሰይ ኣብ ትሕቲ ቀይዲ ኣትዩ ከም ዘሎ እቶም ኣዘዝቲ ሓቢሮም። ኣብ ዓበይቲ ሃገራት ኤውሮጳ ዝካየድ ሽበራዊ መጥቃዕትታት በብእዋኑ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ኣብ ማሊ ብዝተኻየደ መጥቃዕቲ ቦምብ ሽዱሽተ ኣባላት ሰራዊት ማሊ ክቕተሉ እንከለዉ፣ 15 ኣባላት ዓቃብ ሰላም ሰራዊት ውድብ ሕቡራት ሃገራት ቆሲሎም። ዝበዝሑ ካብቶም በቲ መጥቃዕቲ ዝቖሰሉ ወተሃደራት ጀርመን ምዃኖም ማዕከናት ዜና ኣቃሊሐን። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ንግዳማዊ ምትእትታው ብዝቃወሙ ዕጡቓት ዝተኻየደ ክኸውን ከም ዝኽእል ይእመት። ኣብቲ ዞባ ብሓፈሻ፣ ኣብ ማሊ ድማ ብፍላይ ሽበራ ንምቅላስ ብዝብል ዕላማ ኣሽሓት ወተሃደራት ዓቃብ ሰላም ሕቡራት ሃገራት ተዋፊሮም ምህላዎም ይፍለጥ። ይኹን እምበር፣ እቲ ሰራዊት ጸጥታዊ ኩነታት ናይቲ ዞባ ኣብ ምህዳእ ዛጊት ዝተጻወቶ ተራ ከም ዘየለ፣ እኳ ደኣ ሓያሎ ካብ ኣባላቱ ከም ዝኸሰረ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ምዕራባዊ ክፋል ኒጀር ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 10 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክልተ ዓድታት ዝተፈጸመ መጥቃዕቲ ሓያሎ ኣባይትን ካልእ ትካላትን ከም እተቓጸለ እቲ ሓበሬታ ብተወሳኺ ኣብሪሁ። ሩስያ ኣብ ምብራቓዊ ሸነኽ ማእከላይ ባሕሪ ወተሃደራዊ ልምምድ ተካይድ ከም ዘላ ሚኒስትሪ ምክልኻል እታ ሃገር ኣፍሊጡ። እቲ ሓያሎ ነፈርቲ መራኽብ ውግእን ሳብማሪናትን ዝተሳተፈኦ ልምምድ መቐጸልታ ናይቲ ወተሃደራዊ ዓቕማ ንምምዛን ክተካይዶ ዝጸንሐት ንጥፈታት ምዃኑ ሩስያ ሓቢራ። ይኹን እምበር፣ እዚ ሓድሽ ልምምድ ብሰንኪ ጂኦፖለቲካዊ ረብሓታት ምስ ሩስያ ንዘይተቓደዋ ሃገራት ምዕራብ መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይእምቱ። ብሪጣንያ ዝሓለፈ ቀረባ መዓልታት ኣብ ማያዊ ግዝኣታ መርከብ ውግእ ከም ዘንቀሳቐሰት እትወቅስ ሩስያ፣ ነቲ ምዕባለታት ብዕቱብ ትከታተሎ ከም ዘላ'ያ ክትሕብር ጸኒሓ። እዚ ኣብ ማእከላይ ባሕሪ ዝካየድ ዘሎ ልምምድ ክሳዕ መዓስ ከም ዝቕጽል ኣይተሓበረን ዘሎ። ሩስያ ወተሃደራዊ ዓቕማ ንምምዕባል ኣብ ማእከላይን ጸሊምን ባሕሪ ተደጋጋሚ ልምምዳት ክተካይድ ከም ዝጸንሐት ጸብጻባት ይጠቕሱ። እታ ሃገር ከም ኣካል ናይቲ ወተሃደራዊ ዓቕማ ንምድንፋዕ ክተካይዶ ዝጸንሐት ንጥፈታት፣ ኣብ ዝሓለፈ ቀረባ እዋናት ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይላት ከም ዘማዕበለት ኣይርሳዕን። ትማሊ 25 ሰነ ኣብ ልዕሊ ንፕረዚደንት ኮሎምቢያ ኢቫን ዳኩ ኣሳፊራ ዝነበረት ሄሊኮፕተር መጥቃዕቲ ፈኲስ ብረት ከም እተኻየደ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። እቲ መጥቃዕቲ ምስ ቬኔዙዌላ ኣብ ዘዳውብ ክሊ ኣየር ትበረሉ ኣብ ዝነበረት እዋን ከም እተፈጸመ ዝተጠቐሰ እቲ ሓበሬታ፣ ብሰንኩ ኣብ ህይወት ሰብ ዝወረደ ጉድኣት ከም ዘየለ ኣረዲኡ። ፕረዚደንት ኢቫን ዳኩ ነቲ መጥቃዕቲ ናይ ፈራሓት ስጉምቲ ክብል ብምኹናን፣ ፈጸምቱ ንምርካብ ጽዑቕ ስራሕ ክካየድ ኣዚዙ ኣሎ። ኣብ መፋርቕ ናይዚ ወርሒ እዚ ምስ ቬኔዙዌላ ኣብ ዘዳውብ ከባቢታት ኣብ ዝርከብ ወተሃደራዊ መዓስከር ኮሎምቢያ ብዝተፈጸመ መጥቃዕቲ 36 ሰባት ከም ዝቖሰሉ ይዝከር። መንግስቲ ኮሎምቢያ እቲ መጥቃዕቲ ብዕጡቕ ጉጅለ ELN ተኻይዱ ክኸውን ከም ዝኽእል ምእማቱ ይዝከር። ኣብ መወዳእታ፣ ኣብ 2020 ለበዳ ኮሮና ቫይረስ ንምግታእ ብዝተወስደ ናይ ምንቅስቓስ እገዳታት ኣብ ኢንዱስትሪ መጓዓዝያ ኣየር ኣፍሪቃ ኣስታት 8 ቢልዮን ዶላር ክሳራ ከም ዝወረደ ጸብጻባት ኣቪየሽን ሓቢሮም። ብሰንኪ እቲ ስጉምትታት ልዕሊ 7 ሚልዮን ሰራሕተኛታት ጽላት ብዘይ ስራሕ ክተርፉ እንከለዉ፣ ብርክት ዝበላ መንገዲ ኣየራት ድማ ናብ ደረጃ ጥፈሻ ከም ዝወደቓ እቶም ጸብጻባት ብተወሳኺ ኣነጺሮም። ቁጠባ ናይቲ ጽላት ናብ ንቡር ክምለስ ብውሕዱ 5 ዓመታት ክወስደሉ ከም ዝኽእል ክኢላታት ኣሚቶም ኣለዉ። ለበዳ ኮሮና ቫይረስን ንምግትኡ ዝተወስደ ስጉምትታትን ኣብ ጽላት ቱሪዝም ኣህጉር ኣፍሪቃ እውን ከቢድ ምዃኑ ዝተገልጸ ክሳራታት ከም ዘስዓበ ይግለጽ። እቲ ለበዳ ኣብ ቁጠባ ዓለም ኣብ ዝሓለፉ 70 ዓመታት እቲ ዝኸፍአ ቅልውላው ከም ዝፈጠረ ክኢላታት ናይቲ ዓውዲ ይጠቕሱ። ክቡራት ተዓዘብትና፣ ዜና ንምዝዛም ቀንዲ ኣርእስተ ዜና ክደግመልኩም። ሎሚ ብዝተገብረ መርመራታት 60 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 39 ተፋንዮም። ኣብ ንኡስ ዞባ ሰልዓ ዝተሃንጻ ሓሙሽተ ኣብያተ ትምህርቲ ተመሪቐን። ኣብ ስዊዘርላንድን ላስ ቬጋስን ዝነብሩ ዜጋታት ስድራ ስውኣት ናይ ምንባይ ሓላፍነት ወሲዶም። ምምሕዳር ከተማ ሲድኒ ኮሮና ቫይረስ ንምግታእ ነበርቲ ንክልተ ሳምንቲ ካብ ቤቶም ከይወጹ ኣዚዙ። ኣብ ማዳጋስካር ብሰንኪ ዝተኸስተ ደርቂ ልዕሊ 1 ሚልዮን ሰባት ህጹጽ ናይ ምግቢ ረድኤት ከም ዘድልዮም ተገሊጹ። ኣብ ጀርመን ብዝተፈጸመ መጥቃዕቲ ስሕለት ብውሕዱ ሰለስተ ሰባት ተቐቲሎም። ዝኸበርኩም ተዓዘብትና፣ ዝቕጽል መደባት ኤሪ ቲቪ ክትከታተሉ ብኽብሪ እዕድም። ብሩኽ ለይቲ።